እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ሰላም ሰላም ንዓኻትኩም ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ሰመረ። ንሎሚ እውን ዝተፈላለዩ ዋዛታት ኣለውና። ክሳብ ንሰናበተኩም ምሳና ክትጸንሑ ዕድመና እዩ። እንሆ ትሕዝቶና ንቕደም በሉ። ሓደ ግዜ ሓደ ጋዜጠኛ ኣብ ማእከል ጽርግያ ብዙሕ ሰብ ተኣኪቡ ረኣየ እሞ ብጉያ ናብቲ እኩብ ሰብ ተጸግዐ። ኣብቲ ቦታ ናይ መኪና ሓደጋ ከም ዘጋጠመ ምስ ኣረጋገጸ ኸኣ ነቲ ሓደጋ ብዓይኑ ንምርኣይ ነቲ ተኣኪቡ ዝነበረ ሰብ እናደፋፍአ ብጎነጽ ሰንጢቑ ንማእከል ክሓልፍ ፈተነ። እቶም ሰባት ግን ደፊኦም ንድሕሪት ኣውጽዎ። ብዓውታ "በጃኹም፣ በጃኹም፣ ንቕድሚት ይሓልፉኒ፣ ነቲ ሓደጋ ገጢምዎ ዘሎ ክርእዮ ኣለኒ" በለ። እቶም ሰባት ከኣ "ንምንታይ ኢኻ ክትርእዮ ክንድዚ ተሃንጢኻ?" በልዎ። "ኣንቱም በጃኹም፣ በጃኹም፣ በጃኹም ይሕልፉኒ፣ እቲ ተወቒዑ ዘሎ ዓቢ ሓወይ እዩ" በሎም። "ንዓኻ እንዶ ግዳ ይመስል? በል ሓውኻ እንተ ደኣ ኮይኑስ ሕለፍ" ኢሎም ከኣ ንቕድሚት ኣሕለፍዎ። ኣብቲ ቅድሚት ምስ በጽሐ እንተረኣየስ እቲ ብመኪና ዝተወቕዐ ኣድጊ ኮይኑ ጸንሖ። ሓንቲ ብዕድመ ዝደፍኣ ኣረጊት ሰበይቲ ናብ ሓኪም ብምኻድ "ዶክተረ፣ ከብደይ ብዙሕ ግዜ ይነፍሓኒ፣ ጸጸኒሑ ኸኣ ፈሲ ይመጻኒ። ኣብ መዓልቲ ካብ 50 ግዜ ንላዕሊ ይፈሱ። ንኣብነት ኣብዛ ቤት ጽሕፈትካ ካብ ዝኣቱ ጥራይ ልዕሊ 10 ግዜ ፈስየ ኣለኹ። እቲ ጽቡቕ ነገሩ ጥራጥ ስለ ዘይኮነ ኣይስማዕን እዩ። ከምኡ ኸኣ ሽታ ዝበሃል የብሉን" ብምባል ጸገመን ንሓኪም ኣካፈልኦ። ዘረበአን ብጽሞና ክሰምዕ ዝጸንሐ ሓኪም "ንሕጂ እዘን ከኒና ንሓደ ሰሙን ዝኣክል ከየቋረጽክን ውሰደን፣ ድሕሪ ሰሙን ከኣ ተመለሳኒ" ኢሉ ኣፋነወን። ሰበይቲ ድሕሪ ሰሙን ናብቲ ሓኪም ተመሊሰን "ስማዕ እስከ፣ እንታይ ዓይነት መድሃኒት ዲኻ ሂብካኒ? እተን ከኒና ክወስድ ምስ ጀመርኩ ቅድሚ ሕጂ ፈሰይ ብፍጹም ዘይሽትት ዝነበረ ሕጂ ዓድግ ዘሕድግ ጨናዊ ኮይኑ" ክብላ ነቲ ሓኪም ተማዓትኦ። ሓኪም ዘረበአን ምስ ወድኣ "ብጣዕሚ ጽቡቕ፣ ሕጂ ኣፍንጫኽን ሓውዩ ግቡእ ስርሑ ክሰርሕ ጀሚሩ ኣሎ። ሎሚ ኸኣ እዝንኽን ዝኸፍት መድሃኒት ክህበክን እየ" በለን። ሓደ ነጋዳይ ካብ ሓደ ሓረስታይ ሓንቲ ኣድጊ ብ500 ናቕፋ ይገዝእ። እንተኾነ እታ ኣድጊ ኣብ ርሑቕ ቦታ ስለ ዝነበረት እቲ ሓረስታይ ንጽባሒቱ ከረክቦ ምዃኑ ነቲ ነጋዳይ ቃል ይኣትወሉ። ንጽባሒቱ እቲ ሓረስታይ ነታ ኣድጊ ከብኪብዋ እናኸደ ከሎ እታ ኣድጊ ብሃንደበት ወዲቓ ትመውት። እዚ ዝሰምዐ ነጋዳይ "በለ ኣድግኻ ካብ ሞተት ገንዘበይ ምለሰለይ" በሎ። እንተኾነ እቲ ሓረስታይ ነተን ገንዘብ ድሮ ስለ ዝተጠቕመለን ክመልሰሉ ከም ዘይክእል ሓበሮ። በቲ ኩነታት ዝሓረቐ ነጋዳይ "በል ደሓን፣ ዋላ ትሙት ጎቲትካ ኣምጽኣያ፣ ብዝኾነ መንገዲ ክሸጣ እየ" በሎ። ብዘረብኡ ዝተገረመ ሓረስታይ "ከመይ ጌርካ ደኣ ዝሞተት ኣድጊ ክትሸይጥ? እንተዋይ ዓሻ ኢኸ ዝገዝኣልካ" ኢሉ ተወከሶ። እቲ ነጋዳይ ግና "ጸገም የለን፣ ጥራሕ ኣምጽኣያ እምበር ከመይ ገይረ ከም ዝሸጣስ ከርእየካ እየ" በሎ። ሓረስታይ ከምቲ ዝተኣዘዞ ገበረ። ድሕሪ ሓደ ወርሒ ኣብ መገዲ ተራኸቡ እሞ እቲ ሓረስታይ "ስማዕ እስከ፣ እታ ዝሞተት ኣድጊ ከምቲ ዝበልካዮ ሸጥካያ ዶ?" ኢሉ ነቲ ነጋዳይ ሓተቶ። ነጋዳይ ትቕብል ኣቢሉ "እወ፣ ብዕጫ ሸይጠያ፣ ንሓደ ናይ ዕጫ ትኬት በብ5 ናቕፋ እናገበርኩ 200 ትኬት ሸይጠ" በሎ። ሓረስታይ ብምግራም፣ "እሞ ከይፈለጡኻ?" በለ። "ይገርመካ እዩ፣ ካብዞም ኩሎም ሓደ ጥራይ ምውቲ ምዃና ፈሊጡ። ንሱ ኸኣ እቲ ነታ ዕጫ ዝተዓወተ ሰብ እዩ። ንዕኡ ኸኣ 5 ናቕፋ ገንዘቡ መሊሰሉ። ዝተረፈ ኸኣ ናብዛ ጁባይ" በሎ። ፍትወይ፣ ካብ ሎሚ ጀሚርካ መስተ ምስታይ ክተቋርጽ ኣለካ። ንመስተ ዝጠፍእ ገንዘብ ክንቁጥቦ ኣለና። ከምኡ እንተኾይኑ፣ እቲ ንስኺ ንሜክኣፕ ተጥፍእዮ ዘለኺ ገንዘብ እውን ክተርፍ ኣለዎ። ሜክኣፕ ዝጥቀም እኮ ጽብቕቲ ኮይነ መታን ክረኣየካ እየ። ኣነስ ንምንታይ ኢለ ድየ መስተ ዝሰቲ? ሓደ ብቐጽሪ ሆስፒታል እናጽሉላ ዝሓልፍ ዝነበረ ሰብኣይ ካብቲ ውሽጢ ሆስፒታል "14፣ 14፣ 14" ዝብል ድምጺ ብተደጋጋሚ ይሰምዕ እሞ፣ ነቲ ኩነታት ንኸጻሪ ናብቲ መንደቕ ናይቲ ሆስፒታል ተጸግዐ። ብሓንቲ ንእሽተይ ነዃል ገይሩ ንውሽጢ ክርኢ ኸኣ ገጹ ናብታ ነዃል ምስ ኣጸግዖ፣ ሓደ ብውሽጢ ዝነበረ ሕሙም ዓይኑ ብመርፍእ ወጊኡ ኣፍሰሶ። ሰብኣይ እናኣወየ ካብቲ መንደቕ ብህድማ ረሓቐ። ቁሩብ ጸኒሑ ኢሉ ኸኣ ካብቲ ውሽጢ "15፣ 15፣ 15" ዝብል ድምጺ ብተደጋጋሚ ክስማዕ ጀመረ። ሓደ ናይ ሓንቲ ሃገር ንጉስ እዩ። ናይ ስራሕ ምብጻሕ ንምፍጻም ናብ ሕቡራት መንግስታት ኣሜሪካ ይኸዱ እሞ፣ ፕረዚደንት ኣሜሪካ ሓደ ምሸት ዓቢ ናይ ድራር ግብጃ ይገብሩሎም። ድሕሪ ድራር እቶም ንጉስ ክሸኑ ኢሎም ናብ ዓይኒ ምድሪ ይኸዱ። እንተኾነ ሸይኖም ምስ ወድኡ፣ እታ ማይ መኽዓዊት ክረኽብዋ ኣይከኣሉን። ብዙሕ ፈቲኖም ምስ ቀበጹ፣ ነቲ ቀልቀሎም ብወረቐት ጠቕሊሎም በቲ ኣብ ልዕሊኦም ዝነበረ መስኮት ደርበይዎ። እንተኾነ ግና እቲ መስኮት ቬትሮ ስለ ዝነበረ፣ እቲ ዝደርበይዎ ኣብኡ ተለጢፉ ተረፈ። በቲ ነገር ኣዝዮም ስለ ዝሓፈሩ ኸኣ፣ ንሓደ ናይቲ ዓይኒ ምድሪ ሰራሕተኛ ጸዊዖም፣ ነቲ ነገር ክኣልዩሎም ለመንዎ። "ነዛ ነገር እዚኣ ሰብ ከይረኣያ እንተ ደኣ ኣልዒልካያ፣ 5000 ዶላር ክህበካ እየ" በልዎ። እቲ ናይ ጽሬት ሰራሕተኛ ነቲ ኣብቲ ቁመት ሰብ ዘየርክቦ መስኮት ተለጢፉ ዝነበረ ቀልቀል ንነዊሕ ግዜ ክርእዮ ድሕሪ ምጽናሕ፣ "ዝኸበርኩም ንጉስ፣ ንስኹም ከኣ ኣብቲ መስኮት ከመይ ኢልኩም ደይብኩም ከም ዝሓራእኩም እንተ ደኣ ነጊርኩምኒ፣ 10,000 ዶላር ክህበኩም እየ" በሎም። ኣርባዕተ መሓዙት እናዕለላ ከለዋ፣ እታ ቀዳመይቲ፣ "ዝኸበርክን መሓዙተይ፣ ንብዙሕ ዓመታት ካባኽን ዝሓባእክዎ ምስጢር ስለ ዘሎ፣ ሎሚ መዓልቲ ክነግረክን ወሲነ ኣለኹ። እቲ ምስጢር ከኣ፣ ኣነ ንስኻትክን ዘይትፈልጥኦ ሓደ ሽግር ኣለኒ። ንሱ ኸኣ ንዓመታት ዝቐጸለ ናይ ኣልኮላዊ መስተ ወልፊ እዩ። ናይ መስተ ግዝእቲ ኮይነ እየ ኸኣ ንብዙሕ ዓመታት ተጓዒዘ ዘለኹ። መቸም ተስፋ ይገብር ሓደ መዓልቲ ካብዚ ወልፊ ክገላገል" በለተን። እታ ካልኣይቲ ኸኣ፣ "ኣነ እውን ዝናዘዞ ኣለኒ። ዝኸበርክን መሓዙተይ፣ ናብራይ ከምቲ ንስኻትክን ትፈልጥኦ ዘይኮነ፣ ናብራይ ክሳብ ዝሓለፈ ሰሙን ብምንዝርና እየ ዘሕልፎ ነይረ። ሕጂ ግና ንዓይ ዝኸውን ሰብኣይ ስለ ዝረኸብኩ፣ ኩሉ እቲ ክፉእ ነገር ገዲፈ ሓዳረይ ክገብር ወሲነ ኣለኹ" ኢላ ተናዘዘት። እታ ሳልሰይቲ ብተራኣ፣ "ኣነ ኸኣ ብግደይ ክናዘዝ። ዝኸበርክን መሓዙተይ፣ ኣነ እውን ንስኻትክን ዘይትፈልጥኦ ምስጢር ኣለኒ። እቲ ካልኣይ ወደይ ካብ ሰብኣየይ ዘይኮነ፣ ካብ ሰብኣይ ሓፍተይ እየ ወሊደዮ" ክትብል ጉዳ ቀልዐት። ኣብ መወዳእታ እታ ራብዐይቲ፣ "ዝኸበርክን መሓዙተይ፣ ንስኻትክን ክሳብ ሕጂ ዘይትፈልጥኦ ዓቢ ናይ ምውራድ ሽግር ስለ ዘለኒ፣ ዝተነግረኒ ወረ ክዕቅብ ኣይክእልን እየ። ስለዚ በጃኽን ኣይትሓዛለይ። ሕጂ ብዙሕ ቴሌፎን ዝድወል ስለ ዘለኒ ክፍለየክን እየ። ጽባሕ ክሳብ ንራኸብ ከኣ ቻው" ኢላተን ዝተነግራ ኩሉ ክተውሪ ብጉያ ተዓዝረት። "ዶክተር፣ ዶክተር፣ ሕማመይ ኒሞንያ ምዃና ርግጸኛ ዲኻ? ምኽንያቱ ሓደ ግዜ ሓደ ዘመደይ ኒሞንያ ሓሚሙ ንነዊሕ ድሕሪ ምስቓይ ኣብ መጨረሽትኡ ብሕማም ልቢ መይቱ።" "በዚ ብዙሕ ኣይትጠራጠር። ኒሞንያ ዝሓመሙ ሕሙማተይ ኩሎም ብኒሞንያ እዮም ዝሞቱ።" ሰለስተ የዕሩኽ ብሓደጋ መኪና ምስ ሞቱ ናብ መንግስተ ሰማያት ቀረቡ። ንሰለስቲኦም ከኣ ሓንቲ ሕቶ ቀረበትሎም። ኣዝማድካን ፈተውትኻን ኣብ ልዕሊ ሬሳኻ ኮይኖም ክበኽዩን ክሓዝኑን ከለዉ፣ ብዛዕባኻ እንታይ ኢሎም እንተዝዛረቡ ባህ ምበለካ? እትብል ሕቶ። እቲ ቀዳማይ፣ ኣብ ቅድሚ እቲ ኩሉ ቀባሪ፣ ብፍልጠቱ ኾነ ብሞያኡ መዘና ዘይነበሮ ሊቅ እዩ ነይሩ እንተ ዝብሉ ባህ ምበለኒ ነይሩ በለ። እቲ ካልኣይ ከኣ፣ ኣነ ኸኣ እዚ ሓላል ኣቦ ኩሉ፣ ረዳኢ ድኻታት፣ ኩሉ ፈታዊ እዩ እንተ ዝብሉኒ ነይሮም ኣዝየ ምተሓጎስኩ ነይረ በለ። ኣብ መወዳእታ እቲ ሳልሳይ፣ ኣነ ኸኣ ረኣይዎ፣ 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 ይንቀሳቐስ ኣሎ እንተ ዝብሉ ነይሮም ሓጎሰይ ወሰን ኣይምነበሮን በለ። ሓንቲ ሰበይቲ ምሉእ መዓልቲ መጎጎ ክትስንክት ውዒላ። ምሸት ከኣ ንድራር ዝኸውን እንጀራ ኣይነበራን። ስለምንታይ? እተካፍሉና ዘለኹም ሃናጺ ሓሳባትን እትጽሕፉልና ዘለኹም ርእይቶታትኩምን ናይ ብሓቂ ንዓና ኣተባባዒ እዩ እሞ፣ ኣዚና ኢና ነመስግን። የቐንየልና። ንሓደር ክትፍተው ትፍተው ይፍትው ኢራ መዓረይ ምእሳኺዩ ኣብ ሕዛት መዓረይ። ንሓደር ክትፍተው ትፍተው ፍትው ኢራ መዓረይ ምእሳኺዩ ኣብ ሕዛት መዓረይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቐኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቐኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይኒ ኣቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ።